ዓለምኩምኩም ምስ ቪድዮ ትከታተሉ ዘለኹም ቅዱሳን ሰላም ኣምላኻ ብሂወትኩም ይብዛሕ። ሓብኹም ፕሮፌት እስራኤል ብንያሜ ካብ ማእከል ኣዲስ ኣበባ። የሱስ ክርስቶስ ህያው እግዚኣብሔር ዝተመስገነ ይኹን። ሎሚ በኣር ብሓደ ኣገዳስን እዋናዊ ዝኾነ መልእኽቲ ሒዘልኩም መፅእ ዘለኹ፣ ንሱ ድማ ንመላእ ኣብ ዓለም እትርከቡ ክርስትያናት ዝምልከት እዩ። የሱስ ክርስቶስ ይባረኽ። እዚ መልእኽቲ እዚ ድማ እግዚኣብሔር ሎሚ ለይቲ ዝተዛረበኒ ዘረባ ንህዝበይ ኣመሓላልፎ ድበለኒ ዘረባ ስለ ድኾነ ብምላእትኩም ነዚ ፀኒልኩም ክሰምዑም ካብኡ ድማ ሸርሸር ክትብልዎ ናብ ኩሉ ክበፅሕ ብፍቕሪ ኣምላኽ የተሓሳስበኩም። የሱስ ክርስቶስ ጎይታ እዩ። ነዛ ቻነል ተኸታተልቲ ምእንቲ ክትኮኑ ቻነል ዝልቀቕ ምስክርነታት ቴስቲሞኒ ብምሉእ ሚራክል ን ትምህርቲ ብምሉእ ሳብስክራይብ ብምግባር ድማ ቤተሰብ ናይዛ ቻነል እዚኣ ይኹን። የሱስ ክርስቶስ ይባረኽ። ሎሚ እምበኣር ክብለኩም መፅኡ ዘለኹ እግዚኣብሔር ሎሚ ለይቲ ዝተዛረበኒ ካብ ዘሎ ሓደ ከምዚ ኢሉኒ እግዚኣብሔር፣ ህዝበይ ካባይ ሪሕቑ። የሱስ ክርስቶስ ጎይታይ፣ ህዝበይ ካባይ ሪሕቑ። የሱስ ክርስቶስ ጎይታይ። እንታይ እዚ ድንገት ሎሚ ለይቲ ኣብ ብርቱዕ ድቃስ ከለኹ፣ ማለት ከቢድ ድቃስ ወዲቕ ንደቂስ ኣብ ዝነበርኩምሉ ግዜ ናይ እግዚኣብሔር መልኣኽ ድንገት በዝጎነይ ዝቆመ መሲልኒ ተበራቢረ። ልክዕ ምስ ረኣኹ ግና ብርሃን፣ ንእሽተይ ብርሃን ጥራይ፣ ካብታ ንእሽተይ ብርሃን ግን ኣዝዩ ዓው ዝብል ድምፂ ክሰምዕ ጀሚረ። ልክዕ ካብዛ ንእሽተይ ብርሃን ድወፅ ዝነበረ ድምፂ ድማ ከምዚ ድብል፣ ኣነት ዘለኸዮ ዘለኹ ኢለኒ፣ ኣነት ዘለኸዮ ዘለኹ ኢለኒ፣ ንገሮም ንህዝበይ፣ ብፍላይ ንቤተክርስትያን ኤርትራ። ንሱ ድማ ኢልኒ ወንጌለይ ካብ ምስባኽ ወፂኦም፣ ወንጌለይ ካብ ምስባኽ ወፂኦም ስለ ኣገልገልቲ ኣብ ፈቐዶ ሜዳታት መዓንቀፍ ነቲ ህዝቢ ይኾኑ ኣለው። ነዞም ከም ዝገብሩ ሰባት ብቕልጡፍ ካብ ዘለዎ ክመለሱ ብቕልጡፍ ነቲ ናቱ ወንጌል ዳኣ እምበር ናይ ሰብ ወንጌል ወይ ድማ ናይ ሰብ ነገራት ክሰብኩ ዝውዕሉ ዘለው ኤንድ ኣብ ኣገልግሎት ከለኹም ግን ከ ብፈቐዶ ሕሜትን ፈቐዶ ቂምታን ፈቐዶ ኩሉ ተኣሳሽርኩም ዘለኹም ሰባት ብቕልጡፍ እግዚኣብሔር ክምለሱ ይደሊ ኣሎ። እግዚኣብሔር ምድሪ ክትፈወስቲ ኮይና ወይ ድማ ኣህዛብ ክፈወስቲ ኮይኖም ንስኺ ምስተሰኻኸል ቤተክርስትያን ምስተሰኻኸል ጥራይ። ስለዚ ድማ እግዚኣብሔር ከምዚ ይብለኒ፣ ኣገልገልቲ ተገልጋሊ ብምሉኡ ካብ ዘለዎ ይመለሱ፣ ገፀይ ይድለዩ። የሱስ ክርስቶስ ጎይታ እዩ። ስለዚ እምበኣር ነፍሲ ወከፍኩም ኣብ መላእ ዓለም ኮንኩም ነዚ ቪድዮ ትሪኡ ዘለኹም እግዚኣብሔር ከምዚ ይብል ኣሎ ከምቲ ቃል እግዚኣብሔር ዝብሎ ብሰሪ ኣካይዳኹም ስም እግዚኣብሔር ኣብ ማእከል ኣሕዛብ ይፅረፍ ኣሎ ከም ዝበሎ፣ ብሰሪ ኣካይዳ ክርስትያናት ኣብዚ ዘመን እዚ ስመይ ይፅረፍ ኣሎ ብቕልጡፍ ኢለን እግዚኣብሔር። እቶም ስለ ኣሕዋቶም ኣብ ኣሕዋቶም ክፋ፣ ኣብ ኣሕዋቶም ፀልማት፣ ኣብ ኣሕዋቶም ኣሉታ እንዳዘርኡ ዝኸደሎ ብቕልጡፍ ዘርእዎ ከዓፅርዎ ክምለሱ ኣለዎም ኢለን እግዚኣብሔር ብቕልጡፍ ኢሉኒ እግዚኣብሔር። ገርመኩም ቅዱሳን፣ እግዚኣብሔር ሎም ክዛረበኒ ክእሉ በታ ብርሃን እንጥያ እዚ ነገር እዚ ኢልኒ የሱስ ክርስቶስ ጎይታ። ብምልኣትካ ኣብ መላ ዓለም ኮንኩም መእመን ብምሉ ክትምለሱ እግዚኣብሔር ይደሊ ኣሎ። እግዚኣብሔር ከምዚ ኢልኒ ወላቲ ኣብ ሰለስተ ወርሒ ለውጡ ክገብሩ ክኸውን ምፅራይ ክገብር ድበለኒ ነገር እውን ከቢድ ንፋስ ሕዝልና ከይመፅእ ቅዱሳን፣ ከምኡ ኢልኒ እግዚኣብሔር። ከቢድ ነገር ብሰሪ ንሕና ኣብ ሓደ ዘይሙቐምና ሰይጣን ከቢድ ነገር ዝሓስበሎ ብቕልጡፍን ህፁፁን ዝኾነ ብምልኣትካ ክርስትያን ሰዓብ ክርስቶስ እየ ትብል ብምልኣትካ ካብዛ ሰዓ እዚኣ ካባይ ጀሚርካ ገፅና ናብ እግዚኣብሔር ንምለስ፣ ገፅና ናብ እግዚኣብሔር ንምለስ። እሱ ኩሉ ግዜ ናባ ናብ ስመለሶ እዩ። ንሕና ኢና ካብ ገፁና ሃድም ዘለና ንሱ ኩሉ ግዜ ንዓና ምስ ጠመተ እዩ። ንሕና ና ንዑ ከይንጠመተ ሓደ ርሕቕና ዘለና እግዚኣብሔር ከምኡ ኢሉ ንዓይ ከይጥሙ ኣነ ናብኦም እናጥሞትኩ ንዓይ ዝጥምተኒ ግን ስኢነ ኢሎምኒ። ስለዚ ቅዱሳን ናይ ድፍረት ቃላት ኣብነ ንሕዶም ዝባልዕሉ ዘሎ ግዜ ክንደይ ነብሳት ድማ እግዚኣብሔር ኢሉኒ መንግስቲ ፀልማት ወይድማ ሓደ ጠንቋሊ ወይ ድማ ሓደ ደጋሚ ግን ምስቲ ሓደ ጠንቋሊ ተሰማሚዖም እዮም ዝሰርሑ። ሎሚ ግን ክፍኣት ትደልዩ ዘለኹም ሰባት፣ ኣብ ቤት ኣምላኽ ዝርግርግ ትእትዉ ዘለኹም ሰባት ብቕልጡፍ ናብ እግዚኣብሔር ክትመለሱ እየ ተሓሳስብ። ብቕልጡፍ ንስብኮትኩም ክትቀይሩ ስለ ወንጌል ስለ ክርስቶስ ክኸውን ባይዘወይ ቅዱሳን ኣብና ጠንቋሊ ከይድካ ስለ ጠንቋሊ ሰብ ዝዛረበካ የለን ሓደ እዮም ዳዓዩ። ኣብ ክርስትያናት ድማ ክንደይ ህዝቢ ይጠፋእ ኣለኒ እግዚኣብሔር። ህዝበይ እንዳጠፍአ ከሎ ግን ነዚ ህዝቢ እዚ ዝመልሶ ስኢነ ናብ ምድሪ ድንና ቢላ እንተይ ነቲ ናተይ ድምፀይ ፀኒሉ ሰሚዑ ነቲ ናተይ ተልእኮ ክፍፅም ዝኽእል ሰብ ስኢነ ኢሉን እግዚኣብሔር። ስለዚ ብቕልጡፍ ክንምለስ ይግበአና። ቤተክርስትያን ነፍሲ ወከፍ መራሒ ይኹን ተመራሒ ይኹን
ብሙሉእ ኣብ ሓውኻ ዘውፀኻየ ድፍረት ኣብ ነንሕዘልኩም ድፍረት ብምውፃእ ጥራይ እግዚኣብሔር ኢሉኒ ሰይጣን ይፃወተልኩም ኣሎ እቲ ንሰይጣን ዕድል ትህብዎ ኣለኹም። ስለዚ ቅዱሳን እግዚኣብሔር ከምዚ ይብል ኣሎ፣ ብቕልጡፍ ብምልኣትና ኣብ ሓውኻ ኣብ ሓፍትኸ ኣብ ነገርክ ብምሉእ ብጥንኩልና ብኽፍኣት ዘረእኽዮ ሕማቕ ንፋስ ሒዝልና ከይመፅእ ከሎ ንመለስ። እዚኣ መልእኽተይ ልካብ ንመለስ፣ እግዚኣብሔር ተመለሱ ይብል ኣሎ። ሻሎም ሻሎም።